እወ፣ ብፍቕሪ ተጣሚርኩም፣ ይትረፍ ቃላትኩም ትንፋስኩም ዝተወሓሓጥኩም ሓደ ኣካል እንዲኹም። ኣካልካ እየ ተባልኩ ተጋግየ ድየ? እወ፣ ተጋጊኺ። ፕሊስ፣ ብኣካልን ብመንፈስን ምሳይ ኩኒ። ብሰንኪ ክፉኣት ሰባት ነብስና ጸሊእና ኢና፣ በጃኻ ኢለካ። ከመይ ጌርካ ብዛዕባ ሕድገትን ምሕረትን ትዛረብ? ኣነ ክምሕረካ ኣይክእልን እየ ጥራሕ ዘይኮንኩ፣ ክምሕረካ እውን ኣይደልን እየ። ደባሲኽን ጸጋኒኽን ንኾነልኪ እዩ ኣምላኽ ነጻ ገይሩ ጽኒሕለን። ኣቦኺ ደቂሱ እዩ ዘሎ ሓቀይ? እወ። ኪዲ በሊ ተማሃሪሉ ምጽያ። ኣንቲ ኸይዱ እንዶ ደሓን ኣምጽያ፣ ክነግረኪ እየ ሽዑ። እንታይ ኢለ እሞ ከምጽኣ? ኣብ ቦታይ ካልእ ሰብ ተኪእኺ ዲኺ? ጉዳየይ እምበር ጉዳይካ ኣይኮነን። ዘቢብ ትጋገዪ ኣለኺ። ቀደም እምበር ሕጅስ ኣይተጋገኹን። ኩሉ ነገር መሕረቕ ኮይኑ በጃኺ ኢለኪ። ደሓን ኣቲ ሶሌ፣ ብኹሉ እንዶ ኣይትሕረቒ። ቶግ ኢለ ኣለኹ ትሳሪ። እንታይ ዶ ተሪፍኒ እዩ? እሞ ኣንቲ ማማ፣ ናብ ክንደይ ዝተደወለ ኢለ እየ እሞ ክድውል? ኣትፈትሽን ዶ? ጥዕና ኣለዋ ድዩ? ንኽትነብዕ እኮ ተራ ምኽንያት ዘይኮነስ ልብኻ ዘሰንብርን ዝጎድእን ምኽንያት እዩ ከጋጥመካ ዘለዎ። ሳይሞን፣ በጃኻ ኢለካ ብሕቶታት ኣይተዋጥረኒ። ኣነ ነዛ ነብሰይ ይነብዓላ ኣለኹ። ሙዚት፣ ግድን ክንራኸብ ኣለና። ኩሉ ነገር እኮ እዩ ብኣኺ ተታሒዙ ዘሎ። ስለምንታይ ክንራኸብ ኣይትደልን ኣለኺ? ክንራኸብ ስለ ዘይደለኹ እኮ ኣይኮንኩን። ዘይምርኻብ መሊሱ እዩ ዘረሓሕቐካ። ቅርብ ኢልካ ዘይምዝራብ ከኣ ውሽጥኻ ሓደ ኩሎ እዩ ዘፈራትተካ። ሓደ ገርህን ሓደ ተንኮለኛን ሰብ ዶ ሓደ እዩ? ሲንግል እየ ትብል፣ ግን ከኣ መደብ የብለይን። እንታይ ዓይነት መደብ ስለ ዘለዋ እያ ክምርዖ መደብ የብለይን ትብል? ኣንታ ተሰካሚት HIV እየ ዶ ክብሎ? ዓቕለይ እምበር ኣጽቢብለይ። ዎይ ትበሊ፣ ዋላ ሕጂ ደምሲስክዮ ትኾኒ። እንታይ ኮይነ ኢለ እየ ዝድምስሶ? ባዕልኺ ትፈልጢ፣ ጉድ ኣቦኺ ከይቕላዕ ግዲ። እንታይ ትፈልጥሉ ጉዶ ኣለኪ? ሕጉስ ህይወት ተረካቢ ኣይኮነን ኣቢ። ትሕጎስሉ እምበር ትጉህሉ መጻኢ ኣይክህሉን እዩ እንዳበልኩኺ። የማነ፣ ኣነ ኣይደልየካ፣ ንስኻ ኣይትደልየኒ። ዘቢብ፣ ኣነ ግን እደልየኪ እየ። ካባኻ ንላዕሊ ዝምነዮን ዝጥምቶን መን ዶ ኣለኒ? ጨኪንኪ ከም ዘይትጭክንለይ ይርድኣኒ ነይሩ። ደረጃ ካሕሳኪ። የማነ መጽእ ኣለኹ ስለ ዝበለኒ ንስኻ ክትመጽእ ኣይደለኹን። ኣነ ሳይሞን ኣነ ዶ? ዋ፣ ምስዚ ሰብ እዚ ኣይወዳእክን ዲኺ? ኣኽ፣ ዋይ፣ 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 ዋይ። ዋይ ትበሊ። ብሰንክኺ እየ ጽቡቕ ዘየለኹ እብለኪ ኣለኹ። ብዘይ ፍቓደይ እንድሕር ደኣ መጺኻ ብሕጊ ክንተሓሓዝ ኢና። ኣቤለ፣ ኣቤለ፣ ደሓር ንራኸብ ጥራይ፣ ደሓር ንራኸብ። ኖ፣ ሕጂ ንራኸብ። ናብ ዝኾነ ቅድሚ ምኻድካ ኣቐዲምና ክንራኸብ ኣለና። ህይወት ጣዕሚ መቐረቱ ኣበይ ኢልዎ ልበይ፣ ተስፋ ኣልቦ ኮይኑ ተደፊኑ ቀልበይ። እምነተይ ቀንጢጠ ርእየዮ ከም ዋዛ፣ ምስ ቆረረ ውሽጠይ፣ ምስ ወረሮ ቃንዛ፣ ተመንየ ላዛ። ሰላመይ ርሒቑ ተሓሚሰ፣ ጣዕሙ ሃዋ ሃዋ ምስ መለሰ፣ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈና መማዕደኹ ኩማ፣ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ፣ ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። እያ ትብል ኣለኻ? ሓቃ እወ። ብዘይ ፍቓዳ እንታይ ክትገብር ገዝኣ ትኸይድ? ናብ ስራሕ እኮ እየ። ኩሉ ሓደ እንታይ ፍልልይ ኣለዎ? ካብኡ ናብኡ፣ ካብ ናብ ስርሓ ንገዝኣ ምሓሸ። ደቀይ ክርኢ ምበልካ። ናብ ስርሓ ግን እንታይ ክትገብር ኢኻ ትኸይድ? ኣንታ ንስኻ እምበር ከፊእኻኒ? የማነ ሓወይ፣ ሓቂ ትጽላእ። እዚ ኸኣ ሓቂ ጥራይ ዘይኮነ፣ ስርዓት እዩ፣ ኣገባብ እዩ። ንሰብ ብዘይ ድሌቱ ኣይትኸዶን ኢኻ። እንታይ ክትገብር ትመጸኒ ተበለካ እንታይ ኢኻ ክትብሎ? ባዕልኻ ክትሓስር፣ ባዕልኻ ክትዋረድ፣ እንታይ ኣትወካ? እታ ኣነ ጀሚረዮ ዘለኹ መስርሕ ስጋብ መወዳእትኡ ዝበጽሕ ሱቕ ክትብል ኣይትኽእልን? ኣንታ ናይዚኣ እኮ ሕሉፍ ኮይ። ባዕላ ጸዊዓ እንታይ ከም ዝበለትኒ ምሽ ነጊረካ? የማነ፣ ንሳ ብኣኻ ጎይቲ ስለ ዘላ ጽቡቕ ክትዛረብ ኣይትጸበ። ኣንታ ገደፈና እንዶ። ዋ፣ ኣነ ጉህየ ዘለኹ ገድስ። ዋ። ጠንቂ ጓህኻ ግን ንሳ ኣይኮነትን። ንሳ እምበር መን ደኣ? መን ክትብል ደሊኻ? ኣንታ ንዓባ፣ ሚዛናዊ ኣይንባንኹ። ኣቤል ግደፈኒ እንዶ። ኣበይ ዘሎ ሚዛን እዩ እዚ? ደቀይ ብኻልእ ገጽ ካልእ ሰብኣይ እናረኣያ ተጭውረን ክዓብያ ድዩ ሚዛን? ከምኡ ድዩ? ብዛዕባ እዚ ትብሎ ዘለኻ ዘረጋገጽካዮ ነገር ኣሎ? ፍሉጥ እንድዩ። ኣዘራርባኣ ከምኡ እዩ። ድላየ ይግበር ንስኻ እንታይ ኣእተወካ እኮ እያ ኢላትኒ። የማነ፣ ወይ ደኣ እቲ ሓቃ ምባል እንዳጸላእካያ እምበር ሓቃ እያ ሕጂ። ኣታ ኣቤል፣ እንታይ ኢኻ ኮንካ? እንታይ ክኸውን ደኣ? እቲ ክውንነት ነግረካ ኣለኹ። ከምቲ ቅድሚ ሕጂ እውን ዝበልኩኻ፣ እዛ ሰብ እዚኣ እኮ ፍትሕቲ እያ። ኣብ መንጎኹም ዝነበረ ኪዳን ፈሪሱ እዩ። ንዝፈረሰ ክትጽግን ግን ዓቕሚ የድልየካ፣ ሜላ ከኣ የድልየካ። እምበር ብሓይሊ ወይ ብግዴታ ኣይኮነን። ምፍታው ዝበሃል ኣሎ የማነ፣ ምፍታው። እዛ ሰብ እዚኣ ከኣ ትፈቱ ኣላ። ከተእምን ኣለካ እምበር ከተገድዳ ኣይትኽእልን ኢኻ። ልዕሊ ኩሉ ግን እዛ ብሰንካ ትብል ቃል ግደፋ። ብሰንካ ኣይኮንካ። ከምቲ ርግእ ክትብል ከለኻ ንስኻ እውን ባዕልኻ ትምስክሮ፣ ንነብስኻ ሰንኪ ስኻ ኢኻ ኮንካ። ርእስኻ ዝኣዘዘካ ጥራሕ ኢኻ ትገብር፣ ሓቀይ? ቅድም ሰላምታይ መሓሸ። ሳሞን፣ ሰላም ዘብል ዲኻ ትገብር ዘለኻ? ንዓይ ክትሰምዓኒ የብልካን ድዩ? ደሓን ኮፍ እሞ ንበል ቅድም። መልሰለይ እምበር፣ ክትሰምዓኒ የብልካን ድዩ እኮ እየ ዝብለካ ዘለኹ። ዘቢብ፣ ክስምዕ ጥራይ ኣይድለይ። ክሰምዕኒ ከኣ ድልውቲ። ክሰምዓኪ ወይ ክሰምዕኒ ጥራይ ዘይኮነ እውን ክንሰማማዕ እዩ ዘለና። መን ድዩ እሞ ዘየሰማምዕ ተግባር ዝፍጽም ዘሎ? ኣነ ድየ ዋላ ንስኻ? ስምዓኒ፣ ቃል ኪዳና ይፍረስ ኣይፍረስ፣ ቃል ኪዳና ይበተኽ ኣይበተኽ፣ እዛ ሰብ እዚኣ ምስ ካልእ ሰብኣይ ክትነብር ኣይደልን እየ ይብለካ ኣለኹ። ኣነ ብህይወት እናሃለኹ ኣብ ልዕለይ ዘሽካዕልል ሰብኣይ ክርኢ ኣይደልን እየ። ኣታ እንታይ ዓይነት ዘረባ እዩ እዚ? ዓይነቱ ብዘየገድስ እብለካ ኣለኹ። የማነ ሓወይ፣ ዝኾነ ሰብ ክዛረብ ኢሉ ክሓስብ ከሎ፣ እዚ ኣነ ዝዛረቦ ዘለኹ ብሕጊ፣ ብባህሊ፣ ብስነ ምግባር ቅቡል ድዩ ኢሉ ክሓስብ ኣለዎ። ኣይግድሰንን። ባህሊ ይግድሰኒ፣ ገለ ይግድሰኒ። እሞ ጥዕና የብልካ። ሕሙም እየ፣ ቅድስቲ ማርያም ሆስፒታል ውሰደኒ በለኒ። ተደለኻ ከም ሕሙም ረኣየኒ፣ ተደለኻ ከም ጥዑይ ረኣየኒ፣ ኣይግድሰንን። ምስ ጥዑያት እሞ ክቆጽረካ ኣይክእልን እየ። ከመይ ገይረ? ኣይ ናይ ዘይጥዑያት ዘረባ እንዲኻ ትዛረብ ዘለኻ። ሕጊ ይግድሰኒ፣ ባህሊ ኣይገድሰኒ ትብለኒ ተሊኻ እኮ ፋሉል እየ ኢኻ ትብለኒ ዘለኻ። ፋሉል ኮንካ ከኣ ክትነብር ኣይትኽእልን ኢኻ። ወይ ሕሙም ኮንካ ኣብ ሆስፒታል፣ ወይ ከኣ ቀይዲ በተኽ ኮንካ ኣብ ቀይዲ ክትህሉ እዩ ዘለካ። እዚ ኣዘራርባኻን ኣካይዳኻን ከኣ ናብ ቤት ማእሰርቲ ዘምርሕ እዩ። ስለምንታይ ድዩ ሕጊ ዘድሊ? ከምዚ ከማኻ ዝመስሎም ዝገብሩ፣ ብዛዕባ ካልኦት ዘይግደሱ ቀይዲ በተኻት ንኸይህልዉ እኮ እዩ። ኣቤት ግደፈኒ፣ ግደፈኒ፣ ግደፈኒ እባ በጃኻ ኢለካ። ግደፈኒ እንዶ። ኣንታ ኣይገድፈካን እየ። ኣይገድፈካን እየ። እዛ ሰብ እዚኣ እኮ ዓርኪ ክትሕዝ መሰላ እዩ። ክትምርዖ እውን መሰላ እዩ። ንዓኻ ዶ እግሪ እግርኻ እንዳኸደት ከይትምርዖ ኢላትካ እያ? ስለምንታይ ዲኻ ትፋታሕ? ካልእ ትርጉም እኮ የብሉን። ኣህ፣ ወይ ኣነ። እቲ ብድዐ ኸ እንታይ ኣምጽኦ? ናይ ምንታይ ዓዘራ እዩ እዚ? የማነ ሓወይ፣ ነገራት ከም ኣተሓሕዛኻን ከም ኣጠማምታኻን እዩ ዝዓብን ዝንእስን። ሱቕ ኢልካ ኣጉሊሕካ ኣይትርኣዮ። ኣቤል፣ ኣብ ውሽጠይ ኣቲኻ ኣብ ቦታ ኮንካ ስለ ዘይትርእዮ ዘለኻ እኮ እዩ። ንዓይ ዓብን ከቢድን ይብለካ ኣለኹ። ካብኡ ዝኸብድ ነገር እኮ የለን። ክትክእሎ ዘይትኽእል ኣዝዩ፣ ኣዝዩ ከቢድ ነገር እኮ እዩ። የሙን፣ ነገራት ኣብ ርእሲ እዮም ዝኸብዱን ዝፈኹሱን። ርእስኻ ጥራይ ብጽቡቕ ቃል። ስማዕ እንዶ፣ ሕጂስ ኣብዚኣ ከለኻ ተመጸስ እንታይ ኢኻ ክትገብር? ኣነ ዶ? እስኻ እምበር መን ደኣ? ኮሪዐ ኮፍ እብል። እዋ። እወ፣ ኣነ እምበር ንሱ እኮ ኣይኮነን ዋና። ንዓኻስ መን እዩ ዋና ገይርካ? ፍቕሪ። ንሱ እውን እኮ ፍቕሩ ስለ ዘይወደአ እዩ ናተይ ኢኺ እንዳበለ ዘዕገርግር ዘሎ። እሞ ደሓን፣ ንፋለም። ንፋለም? እወ፣ እንታይ ደኣ? ተፋሊምካ ኢኻ እኮ ሓዴኻ ትስዕር። ኣታ እምበር ዶ ሳይሞን ኢኻ? እንድዒ። መን ኮይነ ይረኣየኪ ኣለኹ? ኣታ በጃኻ ኢለካ፣ እቲ ኣነ ዝፈልጦ ናይ ቀደም ሳይሞን ኩን። የማነ፣ ንሰብ ሰብ እዩ ደስምዖ። ኣነ ኸኣ ተራ ሰብ ዘይኮንኩ ሓውኻ፣ ደላይ ጽቡቕካን ዓወትካን። ስለዚ ስምዓኒ። ዘይስማዕ ኢኻ ትዛረብ ዘለኻ ሞት ኣቤል ሓወይ። ዘይስማዕ። ስምዓኒ፣ እዝኒ ደይኮነ ልቢ እዩ ዝሰምዕ። ስለዚ ልብኻ ክፈቶ። ንኽትርዳእ ኢልካ ከኣ ስማዕ። እምበር ንኽትእምን ኢልካ ኣይትዛረብ። ካብ ምዝራብ ንላዕሊ ምስማዕ ዘውትር። እቲ ድሰምዕ ኢኻ ድስምዕ። ዋይ ኣነ የማነ፣ ኣነ ተናዒቕካ የማነ፣ ተናዒቕካ ድርባይ ፍጥረት ኮይንካ የማነ። የማነ፣ ዘስተማስል ሰብ ጥራይ ንነብሱ ከም ንዑቕ ዝሓስባ። ተናዒቐ ኣይትበል። እንታይ ዘንዕቕ ነገር ስለ ዘለካ ኢኻ እሞ ክትነዓቕ? ተናዒቐ እባ። ኣኽ። ኣታ ወዲ ተስተማስል እንዶ። ምስትምሳል እኮ ናይ ድኹማት ሰባት እዩ። ኣነስ ድኹም እንድየ ኣቤላ ሓወይ። ካባይ ዝደክምስ መን ኣሎ? ኣይኮንካን። ፈጺምካ ድኹም ኣይኮንካን። ድኹም ተዘይከውን ዶ በዓልቲ ቤተይ ብኻልእ ምተመንዝዐት? ኣታ ዘይኮን እንዶ ኣይትዛረብ። በጃኻ ኢለካ እባ ካብዚ ዓይነት ኣተሓሳስባ ውጻእ። እንታይ ጌርናካ ኢና ብሓንቲ ዘረባ ኣፍና ከም ንነቅጽ ትገብረና? ዘቢብ፣ ልብኺ ይነጽህን። እንታይ ማለትካ ኢኻ? ትኸዋውልለይ ነገራት በዚሑ። ልቢ ተዘየንጺሕካ ኢኻ ትኸዋውልና? እንታይ ደኣ? ሓቀኛን ንጹህን ሰብ ሃህ ኢሉ ይዛረብ። ኣፍ ልቡ ነፊሑ ከኣ ይኸይድ። ዝኸዋውሎ ይኹን ዝሓብኦ ከኣ የብሉን። ስለዚሲ ሓቀኛን ንጽህትን ኣይኮንክን ኢኻ ትብለኒ ዘለኻ። ዘቢብ፣ ኣነ ንስኺ ኮርኳሕ ዘይብላ ጎልጎል ክትኮንለይ እየ ዝደሊ። ደሓን ሳይሞን፣ ደሓን። ጽቡቕ እንከሎ ሕማቕ ኣይትቐድም ድዩ ዝበሃል? ሕማቕ ምዝራብ ትርጉም ስለ ዘይብሉ እዩ እምበር፣ ካብ ትኹርኩሐይ ክርኩሐካ በዝሕ። ኣነሲ እንታይ ስለ ዝገበርኩ ኢኻ ኩርኩሓ ዶ ገለ ዶ ትብለኒ? ዝተዓጽወ ልበይ ክንዲ ዝረሓኹልካ፣ ልዳት ውሽጠይ ክንዲ ዝኸፈትኩልካ። እንታይ ስለ ዝገበርኩ እባ ኣይትበሊ። እወ፣ ሕጂ እውን እንታይ ስለ ዝገበርኩ? ኩሉ ጸገማትካ ናባይ እንዳገዓዘ፣ እህታይ ጸይረ ክንዲ ዝተጓዓዝኩ፣ ውሽጠይ ዝበለኒ ገቲኤ፣ ምስ ሕልናይ ተባኢሰ እንዳነበርኩ። ሄ፣ ሳይሞን፣ ክረምተይ የሕሊፈ፣ ኣብ ዘይ ክረምተይ እኮ እየ ድጅብጅብ ዘለኹ። እንታይ ማለትኪ ኢኺ? እንታይ ማለተይ ምዃነይ ኣይጠፍኣካን እዩ። ናይ የማነ ሓሳረ መከራ ወዲኤ፣ እፎይ ኣብ ክብለሉ ዝግባኣኒ ግዜ እኮ እየ ናብ ሓድሽ ሓሳረ መከራ ኣትየ ዘለኹ። ሰበይትኻ ተጉባዕባዓለይ፣ የዕሩኽትኻ የፋጥጡለይ፣ ኣዝማድካን ኣዝማዳን የዋርዱኒ። እንታይ ዶ ጽቡቕ ረኺበ እየ? ጽቡቕ ዝረኸብኩ ቀሲነ ዝነብር ዘለኹ ድዩ ዝመስለካ? ንዓኻ እየ። እስኪ መልሰለይ፣ ኣብ ልዕሊ እዚ ኩሉ ኸኣስ ልቢ ይንጻህ ክንዶ ኩርኳሕ ዶ ገለ ትብለኒ? ብዓይኒ ሓቂ ክትድንግጸለይ እዩ ዝግብኣካ። ኣብ ጸገም እተያ፣ ጸገመይ ኣልጊበላ ክትብል እዩ ዝግብኣካ። ወይ ኣነ፣ ኣይ ሃያም፣ ኣይ መርዓት፣ ኣይ ሽሮ፣ ኣይ ገዓት ዝበሃል እኮ ከምዚ ናተይ እኮ እዩ። እንታይ፣ እንታይ? እንታይ ማለት እዩ? ሓዲግ መዲግ ተሪፈ፣ ኣቤል ሓወይ። ሓዲግ መዲግ። ትፈልጥ ዲኻ ሓዲግ? ሓዲግ ተሪፈ። ኖ፣ ፈጺምካ ሓዲግ ኣይተረፍካን። ሓዲግ ተሪፈ ኢልካ ተኣሚንካ ጥራይ ኢኻ ሓዲግ ትተርፍ። ኣነ ድላየ ክገብርን ክፍጽምን ድኽእል ሰብ እየ እንተኢልካ እንትኾነ ይብልካ። ርእሰ ተኣማንነትካ ኣይተጉድል። ርእሰ ተኣማንነት ዘጉደለ ሰብ ከኣ ኩሉ እዩ ዝጎድሎ። ኣብ ነብስኻ፣ ኣብ ገዛእ ርእስኻ ተኣማመን። ዝኾነ ነገር ዕጅብ ኣይበልካ። ናይ ዘቢብ ነገር ከኣ ባዕለይ ኣለኹ። ስጋብ መወዳእታ ኣነ ክቃለስ እየ። ሕጂ ንኽኸዳ እየ፣ ንስኻ ገዛ ኪድ። ኖ፣ ብሓንሳብ ኢና ክንከዳ። ኦ፣ ነገራት ክዕረ ዲኻ ትደሊ ዋላ ክፍንጣሕ? ስምዓና እንዶ። ክዕረ እምበር እንታይ ክፍንጣሕ ደኣ? እሞ ንስኻ ግን ዘፈጥሕ ነገር ኢኻ ትገብር ዘለኻ። በጃኻ ኢለካ ዘረባ ሰብ ስማዕ። ዘቢብ፣ ኣብ ከመይ ወጣሪ ኩነታት ከም ዘለኹ ተረድእለይ። ሓንቲ መላሲት ልቢ ዘለኽኒ ንስኺ ጥራይ ኢኺ። ልክዕ ከም ሞኖፖዝ ዝኣተወት ሰበይቲ ጠባይ የርቅቕ ከም ዘለኹ ይርድአኒ እዩ። ግን ከኣ ፈትየ ኣይኮንኩን። ዝተሓላለኹ ነገራት ሓደ ብርእሲ ሓደ እንዳተደራረቡ የሸግሩኒ ኣለዉ። ስለዚ እታ ከሕንቅቐላ ዝኽእል ሰብ ንስኺ ጥራይ ኢኺ። መጽሓፍ ሰማይ ፈረሰ። ንዛንታ ህይወት 3,000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተማሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቖፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተማሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዕባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዕቑባ ሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ። ተረድእለይ። ሳይሞን፣ ኣነ እውን ክሕንቅቕ ዘይኮንኩ ክሕንቅቕ እየ ዝደሊ። ዘሕቅቐኒ ዘይረኸብኩ ከመይ ገይረ እየ ክሕንቅቕ? ንባዕሉ ዘይሓንቅቕን ዘይረግአን ኣእምሮ ከመይ ገይሩ ንኻልኦት ክሕንቅቕን ከርግእን ይኽእል? ሳይሞን፣ ሕጂ ብዘይ ቃል ዓለም ክንዛረብ። ጽቡቕ፣ ሕራይ ንዛረብ። ንኽልቴና ዝጠቅም ፍታሕ ነምጽእ። ከመይ ዓይነት ፍታሕ? ንኽልቴና ዘርብሕ ፍታሕ። ሕራይ ጽቡቕ። እንታይ ትብል? ሳይሞን፣ ንሱ ክኸውን ይኽእል እዩ። ይኹን። ዋ ሳይሞን፣ ስለምንታይ ይኹን ትብል? ንውሕጅ እኮ እልይ ኢልካ ክትጸንሖ እዩ ዘለካ። ኖ፣ ንውሕጅ እልይ ኢልካ ጥራይ ዘይኮንካ መእለይ እውን ትገብረሉ ኢኻ። ንስኻ ዘይኮንካ ክትእለ፣ ንዑ እንተኣሊኻያ ኢኻ ትጥቀም። ኣታ በጃኻ ኢለካ ዘይከውን ኣይዛረብ። ንዓ ግዳ በዚ ተራሶ ውጻእ። ኣብዚ እየ ዝጸንሕ። እንታይ ክገብር እየ ናብ ተራሶ ዝኸይድ? ዋ፣ ኣበይ ከይዳ ደኣ? ክንዲ ዝኳሕኳሕ ደኣ ኣበይ ምኽፋት? ሳይሞን፣ በጃኻ፣ በጃኻ ዘጣዕስ ነገር ኣይትግበር። ንስኻ ኣብ ተራሶ ጸኒሕካ ማለት እኮ ንዕኡ ቀዳምነት ሂበዮ ወይ ተመሊሰዮ ማለት ኣይኮነን። ስምዕኒ፣ ንዓይ ዘይኮንክ ናብ ተራስ ጽናሕ ትብልኒ፣ ንዑ ኢኺ ክተእትውዮ ዘይብል። ኣንታ ደፊኡ እዩ ዝኣቱ። ተመለስ ኢልካዮ ዝሰምዕ ሰብ ኣይኮነን። ደሓን ንስኺ ከምኡ ግበሪ። ተሰሚዑ ጽቡቕ፣ ተዘይኮይኑ ግን ብዝስማዕ ነገር ከስምዖ እየ። ሳይሞን፣ ግደፍ እባ ግደፍ በጃኻ። በል ሕራይ፣ ዝኾነ ነገር ከይትዛረብ። እንታይ ዘረብኡ እዩ እዚ? ንሱ እንዳተዛረበኒ ኸ ንዓነ ስቕ ክብል? ናይ ናቱ ባዕሉ ፈልጥ፣ ንስኻ ግን ከይተዛረብካ ስቕ በል። እንታይ ገደሰኪ እዚ ኩሉ? ንዑ ከይከፈትክዮ ስቕ ዘይትብሊ? እንታይ ኣጨነቐኪ? ሰላም፣ ደሓን ዶ? ከመይ ኢልኪ? ዘቢዳ የላ እንድያ? ኣላ፣ ኖ፣ ሕጂ ገዲፈ ወርደ። እሞ ብዙሕ ግዜ ክሓኩሕ ግን ዝሰምዓኒ ሰብ ስኢነ። ኣላ፣ ጸኒሓ። ዘቢብ! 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 ተመስገን፣ ተመስገን ኣንታ ኣምላኽ። ኣምላኽ ሓይሽ እምበር ንስኻስ። ዘቢብ! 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 ሓይ ዘቢብ። ኣቤል፣ ደሓን ዶ? ደሓን እየ። ድሕሪ እዚ ኩሉ ምኳኳሕ ደሓን ዲኺ? ደሓን እየ። ደሓን እየ ኣቢ ሓወይ። ብዙሕ እኮ የኳሕኩሐ። እንታይ ትብል? እንታይ ደኣ ዘይሰማዕኩኻ ወደይ? ቀስ ጌርካ ኢኻ ኳሕኲሕካ ማለት እዩ። ኖ፣ እንታይ ቀስ ደኣ? ኣጸቢቐ እምበር። ኣይ፣ በል ኣነስ ኣይሰማዕኩኻን። ሃየ በል፣ ከመይ ቀኒኻ? ደሓን እየ፣ ኣይቀሰንኩን ጥራይ። እይ ተኾንካ? ዘየቐስን ነገራት በዚሑ ዘቢብ። ሙሉእ ቅሳነት እኮ የለን ኣታ ኣቢ። ግድፍ እንዳባልካ እኮ እዩ። ዘይግደፍ እንድዩ እሞ ኮይኑ፣ ከመይ ጌርካ ትገድፎ? ምግዳፍ ሓይሽ እምበር ብኹሉ ነገር ተተጨኒቕካ ደኣ እሞ ኣበይ ክትወጾ? ዘቢብ፣ ኣውራ ኣውራ ዘየቕሰነኒ ጉዳይ እዚ ናትኩም እዩ። እዋይ ዝኣቤልሲ፣ ዘይጨነቕ ነገር ዲኻ ትጭነቕ? እዋ ዘቢብ፣ ከመይ ጌርካ ኣፍኪስኪ ክትርእዮ ኣለኺ? ካብኡ ንላዕሊ ዘየቕስን ነገር እንታይ ኣሎ? ሕሰብዮ እሞ፣ ፍትሕ እኮ ዋላ ኣብ ቅድሚ ፈጣሪ እውን እኮ ቅቡል ኣይኮነን። እቲ ኣምላኽ ሓደ ዝገበሮ ሰብ ኣይፍለዮ እኮ እዩ ዝብል። እሞ ንዓና ዶ ሰብ ፈሊና ይተኣቤ? ሰብ ተጌርና። ሽማግለታት ተኣኪቦም ዶ ኣይኮኑን ፈላልዮምኹም? ዋላ ደኣ ሽማግለታት ይተኣከቡ እምበር፣ ንሶም እኮ ክፈላልዩና ኢሎም ኣይተኣከቡን። ንሕና ኢና ባዕልና ጸዊዕናዮም። እሞ ንምትዕራቕኩም ክጽዕሩ ነይሮም እምበር፣ ክፈላልዩኹም ኣይነበሮምን። ሶሪ ኣቤል፣ ዘየተዓርቕ ተግባራት ሓውኻ ከሎ እሞ ከመይ ገይሮም እዮም ከተዓርቑና? ኣነ እኮ እየ ኣቤል፣ ኣነ እኮ እየ። ክነዚ ምስ የማነ ምቕጻል ንነብስኻ ኣሕሊፍካ ንሞት ምሃብ እዩ። ስቕ ኢልካ ምቕጻል ነብሰ ቅትለት ምፍጻም ኢለ ኣቤል። እምበር ንሳቶም ደኣ ክንደይ እኳ ጽዒሮም። ክንደይ ክንደይ ጽዒሮምን ለሚኖምን። እሞ ስለምንታይ ዘቢብ? ስለምንታይ? ኣታ ኣቤል፣ እንታይ ደኣ ኮንካ ሓድሽ ትኸውን? ብቐዳማይ እኮ ኣስፊሕና ተዘራሪብናሉ ኢና። ኩሉ ዘይጽወር ተግባራቱ ዘርዚረ ዶ ኣይነገርኩኻን እየ? በቃ ኣወዲእኒ፣ ጫፍ ኣብጺሕኒ። ዝኾነ ነገር ክሳብ ኣፉ እንድሕር መሊኡ ክውስኽ ይኽእል ድዩ? ይኽእል? ስምዕኒ እሞ ዘቢብ፣ ስምዕኒ። ይሰምዓካ ኣለኹ። የማነ ሓወይ፣ ክቱር ፍቕሪ ደቁ ምስ ጣዕሳ ተዳባሊቑ ምውጻእ ኣብይዎ ኣሎ። የማነ ሓወይ፣ ደቁ ካልእ ሰብ ከዕብየሉ ኣይደሊ፣ ንስኺ ናይ ካልእ ሰብ ክትኮኒ ኣይደሊ። እወ፣ ንሱ ደኣ ይደሊ፣ ግን ድሌት ንበይኑ ኣኻሊ ኣይኮነን። እዚ ትብሎ ዘለኻ ሽሕ ግዜ ዝሰማዕክዎ ዘረብረበኒ ዘረባ እዩ። እሞ ቁሩብ ዘይትርህርህሉ እቲ ዘቢብ፣ ዘይትድንግጽሉ። ኣቤል፣ እንታይ ማለት እዩ ዘይትርህርህሉ? እዚ እኮ ሕቶ ምርህራህን ምድንጋጽን ኣይኮነን። ራህራሄ ናብ ጸገም ክኣቱ ትደልየኒ ኣለኻ? ደንጊጸ በሰላ ቁስለይ ከድሚ? ደሓን ዘቢባ፣ ሕጂ ሓደ ዓቢ ሓሳብ ሓሲቡ ኣለኹ። ጽቡቕ፣ ሓሳቡ ንዕኡ ይጥቀም። ንኹልኹም ዝጠቅም እኳ እዩ እቲ ዘቢብ። እንታይ ግዳ ዘይትብሊ? ኣቤል፣ ንዕኡ ዝጠቅም ደኣ ይሕሰብ እምበር፣ ንዓይ ዝጠቅም ባዕለይ እየ ዝሓስቦ። ብዛዕባይ ኣይሕሰብ። ኣቲ ዘቢብ፣ እንዴት ተሪኺ ጓለይ? ብዛዕባ ተሓሰብኺ እንታይ ኣለዎ? ንዓመታት ትንፋስ ንትንፋስ ዝተወሓሓጥኩም፣ ተፈላሊኹም ክትፈላለዩ ዘይትኽእሉ ኣደ ደቁ እኮ ኢኺ። ብርግጽ፣ ኣደ ደቁ እየ። እሞ እቲ ብዛዕባኺ ዝሓስቦ እኮ ንደቁ ኣብ ግምት ዘእተወ እኮ እዩ። ቁሩብ ኣስተዓጻጸፍ ኣተሓሳስባ ኣለኺ። ዋእ፣ ኣነ እንታይ ዓይነት ሓሳብ እዩ ጥራይ ክትብልኒ እየ ተጸብየ። ሰኪሐ እንዴት ኣቤል፣ ሰኪሐ እኮ እየ ኮይነ። ጽቡቕ ዝበሃል ነገር እኮ እየ ርእየሉ ዘይፈልጥ። እምበር ካብ ኣመና ምልዋህ ሕራይ ምባል ዝቕድመኒ ሰብ እኮ እየ። ትፈልጠኒ እንዲኻ ግዲ። ደሓን፣ ሕጂ እንታይ ሓሲቡ ኣሎ መስሊኪ? ህባ በልኒ። ሕራይ እስከ። ብሽምኪ ገዛ ክገዝእ መዲቡ ኣሎ። እትረፈኒ፣ እትረፈኒ ኣቤል፣ እትረፈኒ። ንዓኺ ኢሉ እኮ ኣይኮነን፣ ንደቁ ኢሉ እኮ እዩ። ደቁ ኣብ ጽቡቕ ገዛ ክዓብያሉ ደልያ ኣሎ። ደሓን፣ ሕጂ እውን ኣብ ሕማቕ ገዛ የለዋን። መጻኹ እባ፣ መጻኹ። ኣታ ሳይሞን፣ እንታይ ኮንካ ዓቕሊ ተጽብብ? ጋሻ እኮ እዩ መጺእኒ። እንታይ ዝኾነ ጋሻ እዩ? ጋሻ እኮ ናብቲ ሰብ ዘለዎ እዩ ዝኣቱ። ኣታ ቀሪብና ኢና ደሓን። እንታይ ኢኻ ኮንካ ወደይ? ንዓይ ኣብዚ ኮፍ ኣቢልክስ ምስኡ ክንድዚ ግዜ ትወስዲ? ፕራይቨት ጉዳይ እኮ እዩ። ምሳና ኣብዚ ኮፍ ኢሉ ክዛረብ ኣይክእልን እዩ። ብዛዕባ እንታይ ድዩ ዝዛረበኪ ዘሎ? ኣታ ሳይሞን። እሂ፣ ሕዚ እውን ዝንገር ኣይኮነን። ኣነ ንስኽን ክንተሓባባእ ዘለና ሰባት ዲና? ምዃን ከምቲ ቀዲመ ዝበልኩኺ እዩ። ልብኺ ዘይነጽህ። ግደፈኒ እታ ሳይሞን፣ ግደፈኒ። እዚ መጺኡ ዘሎ ሰብ ሓው የማነ እዩ። ሓው የማነ? እወ፣ ካብ ደገ ዝመጸ ሓው የማነ። ስለዚሲ ናብ ሓዳር ክመልሰልኪ እዩ ዝጽዕር ዘሎ ማለት እዩ። እንተኾይኑሉ ደኣ እወ፣ ከምኡ እዩ ጻዕሩ። እሞ ካሊእ ሓዳር መስሪተ እየ ዘይትብልዮ? እወ፣ ካልእ ሓዳር መስሪተ እየ ደኣ ከመይ ገይረ ክብሎ? ትብልዮ እምበር እንታይ ኮንኪ ደኣ ዘይትብልዮ? ዶስ ሓሳብኪ ቀይርኪ ኮንኪ እየ? ዋ፣ ኣታ ሳይሞን እንታይ ገይረካ ተጨንቐኒ? በጃኻ ኢለካ እባ ካልእ ጭንቀተይ ይኣኽለኒ። ኣታ ከምዚ ዲኻ? ከምዚ ኢኻ? ዘቢብ፣ ብዛዕባኺ ዘይኮነ ብዛዕባ ደቅኺ ሕሰቢ። ኣቦኻ መርቕ፣ ኣቦኻ ርገም እኮ እዩ። ወሸለ ንደቅኺ ቀዋሚ ንብረት ገይሩለን። ኣታ ኣይደልን፣ ኣይደልን። መዓር ተመሲሉ ዕረ ክኣትወና ኣይደልን እየ። ዘቢብ፣ ኣይትዓሽውን ዶ? ኣቦን ዘጥረየለን ገዛ ኣይትኸልክለን እዘን ቆልዑት። እንታይ ገበራኺ? ካብዚ ናይ ቂምን ጽልእን ውጽእ ኢልኪ እባ ኣርሒቕኪ ሕሰቢ። ርሑቕ ዝሓስብ እኮ እዩ ዝዕወት። ንኣእምሮኺ ቂምታ ኣይትምልእዮ። ቂምታ ቂም ከም ትብል እዩ ዝገብር። ስማዕ እንዶ፣ ገዛ እኮ ሰሪሕካ ተጥርዮ ነገር እዩ። እንታይ ኢኻ ተካብዶ? ዕድመን ጥዕናን እንተሂብኒ ባዕለይ ክገዝኣለን ይኽእል እንዴ? እንታይ ጸገም ኣለዎ? እዚ ሰብ እዚ ግን ገዛ ኣማኻንዩ ክለግበኒ ኣይደልን እየ። ኣቲ ተመሊስኪ ዘይትረኽቢ ዕድል እንዶ ኣይትንጸጊ። ንዕሞ ኣብ ሓቂ እንዶ ንምጻእ። መን ኣሎ ካብ ሰበይቱ ተፈላልዩ ብሽማ ገዛ ዝገዝእ? እኳ ደኣ ክትፈልጢ፣ ሰበይቶም መታን ከይትምቀል፣ ዋላ ነቲ ዝጸንሖ ገዛ እዮም ብኻልእ ሰብ ክቕይርዎ ዝደልዩ። እዚ ግን ፍቕሩን ኣኽብሮቱን ይገልጸልኪ ኣሎ። እንታይ ክገብር ትደልዪ ኣለኺ? ሰላም። ሰላም። ሳይሞን እበሃል። ኣቤል። ዘቢብ፣ እሞ ንኸይድ። እሄ ኣቤል ሓወይ፣ ክትከይድ? እወ፣ ቻው በቃ። እንታይ ዓይነት ኣገባብ ዘይብሉ ሰብ እዩ? ኣበይ ይፈልጥ ንዓይ ክንዲ ዝጸወጎ ድብለለይ? ደሓን ኣታ ኣቤል ሓወይ፣ ደሓን። ብኻልኦ ሓሪቑ ስለ ዝጸንሐ እዩ። ሕርቃኑ እሞ ብካልኦ ዘይገብሮ። እንታይ ገይረ ኣነ? በጃኺ ኢለ ከምዚኦም ዓይነት ሰባት ኣይትቕረብዮም። ፈጺሞም ኣየድልዩኽን እዮም። ቻው። ኣታ ንስኻ እንታይ ዓይነት ሰብ ኢኻ? ኢኻ ትብለኒ? ሰበይተይ እያ ክትብሎ እኮ እዩ ቁሩብ ተሪፍካ። ብኻ ጊደ ከምኡ ኢለዮ። ዋ፣ ሳይሞን! እወ። ዋ፣ ስምዒ እንዶ። ንሱ ከማን መጻኢ መደበይ ክኾልፍ እንዳጻዕረሲ፣ ኣነ ከ ነቲ ዝሓስቦ ዘለኹ ክኾልፍ መሰል የብለይ? የብልካን። ፈጺሙ የብልካን። ክኾልፎ ድየ፣ ክቕጽሎ ድየ፣ ንዓይ ዝምልከት። ንዓይ ከይምልከተኒ? ብኸመይ ክምልከተካ? ብኸመይ? ኣይምልከተካን እዩ። እሞ ሓሳበይ ቀይረ ደኣ ዘይትብሊ? ሳይሞን! እወ፣ ኣይምልከተካን እዩ ትብሊ እንተ ደኣ ሃሊኺ፣ ሓሳብኪ ቀይርኪ ኣለኺ ማለት እዩ። ኣታ እንታይ እየ ገይረካ ኣነ? እንታይ እየ ገይረካ ወደይ? ገዛ ገለ ኸኣ ይብል ነይሩ። ኣነ ምስ መጻኹ እዩ ኣቋሪጽዎ እምበር፣ ብዛዕባ ገዛ ይዛረብ ነይሩ። እንታይ ገዛ ክገዝኣልኪ ድዩ ዝብለኪ ነይሩ? መልስለይ እባ። ስምዕኒ፣ እቲ ዕላማ ገዛ ምግዛእ ኣይኮነን። ምስቲ ገዛ ንዓኺ ኣሕቢሩ ክገዝኣኪ ስለ ዝደለየ እዩ። ኣይትዓሽዊ። ካብ ገዛ ንላዕሊ ፍቕሪ የማሙቕ፣ ፍቕሪ ይቕስን። ንዓኺ ንምስላልን ንምስዳዕን ዝእለም ዘሎ ውዲት ምዃኑ ኣስተውዕልሉ። ኣይትዓሽዊ። ከይደ ኣለኹ። ናበይ ኢኻ? እንዴ፣ ናበይ እሞ ንኽብለኪ? ብዝኾነ ሎማዓንቲ ረቢሸኪ ውዒለ። ሶሪ። ኣነ ዘይኮንኩ፣ እቲ ኣብ ውሽጠይ ጉሂሩ ዘሎ ፍቕርኺ ቃልቃል ከብለኒ ውዒሉ። ምስ ኣሕረቕካኒ ኣይትሓዘለይ ምባል እሞ እንታይ ኢኻ ዓብሰለይ ኣታ ሳይሞን? ፈጺምካ እኮ ኢኻ ምርዳእ ተኣብየኒ ዘለኻ። ሶሪ እኮ እሞ እብለኪ ኣለኹ ዘቢብ። ሶሪ በቃ። በቃ። ዘቢብ ሶሪ ኢለኪ እኮ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ፣ ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ እትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብዚ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ልዳ ሓፍተይ፣ ሰብ ጎደሎ እዩ። ኣነ ግን ጎደሎ ጥራይ ዘይኮንኩ፣ ናይ ጎደሎታት ጎደሎ እየ። ኩልና ሙሉኣት ኣይኮንን። ምስ ጎደሎታትና ኢና ንነብር። ኣምላክ ግን ሓዳግን መሓርን ስለ ዝኾነ፣ ንኹሉ ጎደሎታትና እንዳሸፈነ እዩ ዝቕበለና። እምበር፣ ኩሉ በደልናን ጌጋታትናን ዝጸባጸብ ነይሩ እንተዝኸውን፣ ሓደ እኳ፣ ሓደ እየ ዝብለኪ፣ ኣብ ቅድሚ ኣነ ቁኑዕ እየ ዝብል ኣይምተረኸበን ነይሩ። ስለዚ ሊንደይ፣ እዚ ዝሓለፈ ግዜያት እናረኣኹ ዓዊረ፣ እናሰማዕኹ ጸሚመ እየ ጸኒሐ። ኩሉ ነገራት ተሸፊኑ ነይሩ። ኣብ ከመይ ዓዘቕቲ፣ ዓዘቕቲ ብዓዘቕቲ እውን ኣብ ሸማማ ዓዘቕቲ ምጽናሐይ ግርም እዩ ዝብለኒ። ስለዚ ንበደለይ ሕድገት ግበርለይ። ሰለሞን ሓው፣ ኣነ ስለ ዝተጋገኹ እኮ ኢኻ ተጋጊኻ። ንናይ ክልቴና ጌጋታት መዝሚዙ እኮ እዩ ዝርጉም ሰይጣን ኣብ መንጎና ኣትዩ። ኣነ ብዘይጋገ ንስኻ ምተጋገኻ ኢኻ። ስለዚ ኣነ ምሕረት ግበረለይ፣ ኣነ ይቕሬታ። ኖ፣ ኖ፣ ልደይ። ኖ፣ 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 ልደይ። ናተይ ዓቢ በደል እዩ። ኣነ ኣሰንባሪ በደል እየ ፈጺመ። ወጺዐክን ሃስየክን እየ። ንስኺ ግን ኩሉ ተጻዊርክዮ። ባዕሉ ፈልጥ ኢልኪ እውን ንፋስ ኣይሃብክን። ብተግባራተይ እናተቐንዘኺ ተጻዊርክን። ንኹሉ ሕማቕ ክዝክሮ ዘሕፍር ሕማቕ ተግባራተይ ተጻዊርኪ ክኢልኪ። ስለዚ ካብዚ ንላዕሊ ዓቕልን ልቦናን ስለ ዘየለ፣ ኣነ እየ ንበደለይ ይቕሬታ ዝሓትት። ኣነ እየ ተንበርኪኸ ይቕሬታ ዝሓተኪ። ግዲ ይቕረ በሉ። ኣንታ ኣምላኸይ፣ እቲ ክኸውን ዘለዎ ኢኻ ርኢኻኒ። ጋህዲ ግበረለይ በጃኻ። በጃኻ። በጃኻ ይኣኽለካ። ይኣኽለካ ኣንታ ኣቦይ መዓረይ። ተቐጻዕኹ ኣኽለኒ። በጃኻ። ጸጋይ ሓወይ፣ ከመይ ቀኒኻ? ደሓን ዶ ቀኒኻ? ከመይ ቀኒኻ? ደሓን ዲኺ? ደሓን ዶ ቀኒኻ? እግዚኣብሔር ይመስገን። ከመይ ቀኒኻ? ደሓን ኢና። ውሽጠይ ናፊቐኪ ቀንየ። ኦይ፣ ንዓይ ደኣ እንታይ ክትናፍቐለይ ወደይ? ኣነስ ትናፍቕ ሰብ ኣይኮንኩን። እንተኾንኪ ዘይትናፍቒ? ንስኺ ጽብቕትን ለባምን ዘይትናፍቐኪ ደኣ መን ክናፍቕ? ኣነ ዝገርመኒ ግን ስለምንታይ ኢኺ ነብስኺ ተትሕትያን ትጸልያን? እንታይ ክፈትወላ ኣታ ኣቤል ሓወይ? እንታይ ዝፈትዋ ኣለዋ? ኖ፣ ምስ ሽኮር ኣይትጋገዪ። ሰብ እኮ ቀዳምነት ነብሱ እዩ ከፍቅር ዘለዎ። ነብሱ እንተ ደኣ ኣፍቂሩ እዩ ንኻልኦት ሰባት ዘፍቅር። ነብስኻ ምፍቃር ማለት እኮ ኣብ ነብስኻ ምትእምማን ማለት እዩ። ኩሉ ግዜ ከም ኩሉ ሰብ ዋላ እኮ ጎደሎታት እንተለኒ፣ ኣነ ግን ሙሉእ እንታይ ጎደለኒ ክትብል ኣለካ። ርእሰ ተኣማንነት ከኣ ክህልወካ ኣለዎ። You know፣ ኮንፊደንስ ወሳኒ እዩ። ንነብስኻ እንተ ደኣ ትጸልእ ኮንካ ንመን ክትፈቱ ትኽእል? ንገዛእ ነብስኻ እንተ ደኣ ትንዕቕ ኮንካ ንመን ከተድንቕ ትኽእል? ምስታ ማሰሊ ጥራይ ኮንካ ኢኻ ትነብር። እዋይ፣ ኣብዛ ውሽጠይ ተትኣቱ። ሙዝተይ ኣለኺ ዶ? እዋ፣ ኣለኹ። ኣለኹ ኣቤል ሓወይ። እዋ፣ ሃልዊ ደኣ። ዝተኣማምን ምህላው እኮ ደኣ። ካባይ ንላዕሊ ዋላ ሓደ የለን ክትብሊ ኣለኪ። ብርግጽ ከኣ ዋላ ሓደ ሰብ የለን። ኦይ፣ ከተሐጉሰኒ ኢልካስ ትብሎ ጠፊእካ እኮ ሕጅስ። ኖ፣ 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 ኖ። ንዓኺ ከሐጉስ ኢለ ኣይኮንኩን፣ ናይ ብሓቂ እየ። እንታይ ዲኺ ክትርድኢ ዘለኪ መስለኪ? ንሰብ ኩሉ ነገር ክህልዎ ኣይክእልን እዩ። እቲ ገሊኡ ምሁር ይኸውን፣ እቲ ገሊኡ ኸኣ ሃብታም ይኸውን። ማለት ገንዘብ እውን። ገሊኡ ፍሉይ ክእለትን ጥበብን ይህልዎ። ገሊኡ ኸኣ ካልእ ናቱ ተውህቦ ይህልዎ። ገሊኡ ስኡን ግን ከኣ ለባም ወረጃን ይኸውን። ገሊኡ ኸኣ ህይወት ሰብ ከድሕን እንትኽእል ክኢላ እንዳሃለወ ምምዛን ዝጎድሎ ይኸውን። ሰባት መዓስ እዮም ምሉኣት ዝኾኑ መስለኪ? ተመላሊኦምን ተኸባቢሮምን ዝኸዱ ጥራይ እዮም ምሉኣት ዝኾኑ። ትርድእኒ ዶ ኣለኺ? እቲ ምሳይ ዘየሎ ምሳኺ ኣሎ፣ እቲ ምሳኺ ዘየለ ኸኣ ምሳይ ኣሎ። ሕጂ ንኣብነት እቲ ዝዓበየ ህያብኪ ርኢኻ ዘይትጽገብ መልክዕኽን ልቦናኽን እዩ። ክብረት ሃብካ። ፈቲኻኒ ደኣ። ንምንታይ ድየ እሞ ዝፈትወኪ? ንሓንቲ ዓሻን ክፍእትን ዶ ትፈትዋ ኢኺ? እዚ ክብለኪ ዝጸናሕኩ ብልጫታት ስለ ዘለኪ እኮ እዩ። የቐንየለይ ኣባ ሓወይ፣ ብልቢ እየ ዘመስግነካ። ምኽንያቱስ ሞራለይ ሓፍ ኣቢልካዮ። ንምንታይ ከ እሞ ሞራልኪ ተትሕቲ? ኩሉ ግዜ ሓፍ ክብል ኣለዎ። ደሓር ከኣ ሰባት ሓፍ ክብሉ ኢልኪ ከይትሓስቢ። ሰብ ንነብሱ ባዕሉ እዩ ሓፍ ዘብላ። ሰባት ነቲ ነብሱ ሓፍ ዘብላ እዮም ዝምልእሉ። ባዕሉ ንዘውደቓ ግን መሊሶም እዮም ዝጭፍጭፍዎ። ስለዚ ፕሊስ ኣብ ነብስኺ ዘለኪ መረዳእታ ለውጢ። ሊድያ፣ እዚ እሞ ንዕቐት እዩ። ናትኪ ንዕቐት ጥራሕ ዘይኮነ፣ እንተላይ ናትና ንዕቐት። ወለድና እንተዘይሃለዉ እኮ ንሕና ኣለና። ካብ ሰብ እኮ ኢኺ ተወሊድኪ። መን እዩ እዚ ብልዕሌኺ ቸይቸይ ዝብል? ደሓን ጸግሐ። ደሓን። እንታይ ማለት እዩ ደሓን? ኣብ ደሓን ነገር ዶ ደሓን ኣሎ እዩ? ናብርኡ ጠንጢኑ ፍቕሩ እናሃለለ ስቕ ትብሊ? ንሕና ብሰብ ድና ክንሰምዖ ዘለና? መዋራዘይ እኽሊ ዝጠቕሙን ዘይጠቕሙን ክንከውን? ዋላ ሓቦኻ እንዳተገፍዐ ስቕ ትብልሎም እኮ እዮም ሰባት ኣባጭዮምለይ። እዋ። እንታይ ዝኾኑ ሰባት? ጸገምክን ወጽዓኽን ዝፈለጡ እምበር እንታይ ወስዳ? ስለምንታይ ኢኺ ግን ከም ክንቲት እንዳፍኮሰኪ ርእስኺ ድኒንኪ ትነብሪ? ንኹሉ እኮ ኣገባብ ኣለዎ። ስርዓት ከ ኣለዎ። ኣንታ ጸጊ ሓወይ፣ ሓቂ ሓይሽ ከተዓባብዮ እኮ እየ ዘይደለኹ። እዋ፣ ንስኺ ዲኺ ተተዓባብይዮ? ዓቢ ነገር እኮ እዩ እዚ። ካብ ካብዚ ዝዓቢ ጸይቅን ዕብዳንን ኣሎ? ከተዓባብየ ደሊኹም ከኣ ትብሊ? ናይ ምንታይ ኣሽካዕላል እዩ እዚ? ደሓን ጸጋ ሓወይ፣ ደሓን። ደሓን ኣይኮነን። እንታይ ስጋብ ድገብረኪ? ወይ እንታይ ስጋብ ትኾኒ ኢኺ ትጽመም ዘለኺ? ንኹሉ እኮ ዶብ ኣለዎ። ኣልሚኖ እዚ ሰብ እዚ ምሳኺ ተባኢሱ ጸግዒ ሒዙ ተዝህሉ እኮ ደሓን እዩ። እዚ ግን የዋጽኣኒ እየን ኢሉ ንዓኺ ጉሒፉን ደርብዩን ናብ ካልኦት ከይዱ ኣሎ። ነዚ እዚ ደሓን እዩ ትብሊ? ሰላመይ ርሒቑ ተሓሚሰ፣ ጣዕሙ ሃዋ ሃዋ ምስ መለሰ፣ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈዶ መማዕደኹ ኩማ፣ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ይገበር ደጊም ስኢነዮ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ይገበር ደጊም ስኢነዮ።